جنرال تادس ورده بمصوعة أبي أحمد نباد السوا كم زغشة تفلتلهم حوحات كاب سحتتو كمهار سلزي قالم بقالسيكو قدر لو كبل دكتور دجن مزغبة تزاريولهم غازتنيا ستالين ناباس مراه قعزو خقبر كم زغنة تفلتلهم أمونغو أسمران أدي سوان زغبر زررب بسالساي وغن كم تجمره كرايسيس جروبي يغلصلهم أبي مايان مارن تايلاندن بزغاطمه من قطقاط مريت قطر هيوتو مزحلف سوات لعلي حدا شح كم زبصحه تغليصلهم نايزولون كالوت حدشن قدسن حبريتاتات حزنا لكم قريبنا لنا كساب موداتا زينانا دما حابيركم ناخذ صنحينا نعدم جنرال تادس ورده بمصوعة أبي أحمد نباد السوا جيشو كم زلو تفلتلهم بريزيدانت تግራይ ክኸውን ብውዱ ሕወሓት ውክልና ዝተውሃቦ ዋና አዛዚ ሰራዊት ትግራይን ምክትል ፕሬዝዳንት ጊዜያዊ መምሕዳር ትግራይ ጀነራል ወዲ ወረደም ሎሚ በአብይ አሕመድ ተጸዊዑ ናብ አዲስ አበባ ከም ዝኸደን ነቲ ናይ ፕሬዝዳንትነት ቦታ ናይ ሽሞት ደብዳቤ ክውሃቦ እዩ ተባሂሉ ትጽቢት ተገይሩሎም ጀነራል ታደሰ ወረደ ኣብ ዝሓለፈ ሰሙን ናባኹም ከም ዘቅረብናዮም አብይ አሕመድ ብዲዲአር አቢልካም ነዞም ኣለው ዝበሃሉ አዘዝቲ ሰራዊት ትግራይ ኣሰናብቶም እቲ ናይ ሽሞት ደብዳቤ ክንህበካ ዝብል ሕቶ ቀሪቡሉ ከም ዝነበረ ይዝከር እዩ እንተኾነ ግና ጀነራል ታደሰ ወረደም ኣነጻ ስልጣን ኣይኮነን ዘለኒ ጻምእናተ ህዝቢ ካብቲ ዘለዎ መከራ ክወፅን ናብ መረበቱ ክምለስን መሬት ትግራይ በጽጽ ክምለስን እዩ ድሕሪ ምባሉ እቲ ዝውሃበን ሓላፍነት ፕሬዝዳንት ክቅበልን ንህዝበይ ከገልግል እምበር ንስልጣን ኢለ ሰራዊተይ ኣይብትንን ህዝበይ ኣይብድልን ብምባሉ ብዘይ ስምምዕ ከም ዝተፈላለዩ እውን ይዝከር እዩ ነስዒቡ ድማ ድራማ አብይ አሕመድ ከም ዝቀጸለን በኢሜል ፕሬዝዳንት ምረጡ ዝብል ጨዋታ ቆልዑ ክጻወት ከም ተገደደ እቲ ሓበሬታ የመላኽት ድሕሪ እዚ ድማ እዩ ጀነራል ታደሰ ወረደም ናብ አዲስ አበባ ብጻውዒት አብይ አሕመድ ገይሹ ከም ዘሎ ተፈሪጡ ዘሎ ዘርዘር ምስ በጽሕና ድማ ናባኹም ክነቀርብ ኢና حوحات كاب سحتتو كمهار سلزي قاله بقالسيكو قدلو كبل دكتور دجن مزغبة تزاريولهم حوحات قبننيا قجلايم كساب حزي كاب سحتتو كمهار زي قالم قبنا بلعلي قبن النافت سمه زمت حايلي كبريوم دكتور دجن مزغبة قريسو تلهم بوليتكا وقالسه هزبة تقرايات علميتم بوليتكا وقالسي كي كقال بمقوار بتبنجا غيرو سرعات زفرة سايزبله دكتور دجن حوحات كاب سحتتو زمهار سلزي خونم كساب موداتا كنقالسينا كبله تزاريولهم وجل حوحات جبن حوحات وجلي كساب حزي كاب سحتتكم مهار زي كاله جبن قبل على جبن نفصم زمص حيلي ፖለቲካዊ ምህዳር ትግራይ አጽልሚቱ ናይ ፖለቲካ ቃልስ ከይካል ገይሩ ብጠበንጃ አፈራርሑ ማህተም እና መንጠለ ስርዓት ዘፍረሰ ኃይል እዚ ካብዚ ዝኸፈአ ውርደት ሓሳረ መከራ ከም ዘየምጸልናውን ርግጸኛ ይኮናል ፖለቲካዊ ቃልሲ ኣይተጸንቅቕን ኢልና ኾፍ ዝበልና ኣለና ኣይከኣልን ኢሉ በረኻ ዝወፀ ድማ ብረተል ዒለለኹ ዝበለ መናእሰይ ከም ዘለው ግልጽ እዩ ንፈልጥ ኢና ስለዚ ኃይል እዚ ክውገዝ ዘሎ ኃይሊ እዙ ፖለቲካዊ ምህዳር ትግራይ አጽልሚቱ ናይ ፖለቲካ ቃልሲ ከይካል ገይሩ ብጠበንጃ አፈራርሑ ማህተም እና መንጠለ ስርዓት ዘፍረሰ ኃይል እዚ ካብዚ ዝኸፈአ ውርደት ሓሳረ መከራ ከም ዘየምጸልናውን ርግጸኛ ይኮናል ናብ ዝኸፈአ ጉድጓድ ይወስደና ሕዝቡ ካብ ስሕተቱ ዝመሃሩውን ኣይኮነን ስለዚ ኃይል እዚ ሓዝውን ኩላትና ካብ ጓል መገዲ ወፂና ካብ ብሽሽቅ ካብ ህልኽ ካብ ተኽኒ ወፂና ኩሉ ዓይነት ዓቅሚ ተጠቂምና ክንቃለሶ ኢና ستالين نواس مراجع زخ جبر كم تقنى تفلتلهم مس ستالينن هاي لدبيتن حبيرنا كنسرحنا أسمرا كنعدمو منا كبلو دقفتي هكدا في زارولهم ستالينن هاي لدبيتن أبتقراي بزلو مرايا بسالات سلسخنوم ناب إرتراح كمتو كنعدمو منا كبل دقافي هكدا في قليسلهم هدي أنا ونشكر يا هو استغلام أنتي حد الزينة نقرأكم مس ستالين قبر سلاسة كنسرحينا ورنا سمراخ عدمو مدوالن ستالين نتقرأ بسقما سقابلهم زمكتن فع غازيت انياي زلنا في اللي يزغونه يغون بعلو على التقراي هاي لدى دبيتون اتقلقل استقاننا بالعلي ارتراز اللو مردعتها قديفكا ابلع لها قرز اللو متكل زتلا ايكونن انا نجيروكمي
متكل يدنقي انت واحد هايلت رايو تقراي تعود تبل جرحوز كملا زلو انا بس دق تقراي وت قبل له ويزورو مدهن مچم نقليهم قاعد في حنجرم قروبي زترفا ازد ما رايو 4 عبيت بوليتيكانياتات اللو يلي انا زامن او علم 4 عبيت بوليتيكانياتات اللو يلي زامن انا كاوم تحده إزياس تبل شم سدمته لبان تتعكن مجموعة تزبط محلوت حجي أنا ونشوف كوريا هو استغلا من أنتي حدث زينا خنقركم مس ستالين قبر سلاسة كنسر هنا ورنا سمراخ عدمو مدوالن ستالين نتقرأ بسقما سقابلهم زمكة نفع غازيت انياي زلنا في اللي يزغون يغون بعلو على التقراي هاي لدى دبيتون اتقلقل استقاننا بالعلي ارتراز اللو مردعتها قديفكا أبلع لها قرزلو متكل زت الله يكونن أنا نجيركمي متكل يدنقي انت واحد هايلت رايو تقراي تعود تبل جرحوز كمل لازلو أمونغو أسمران أديس هاوان زغبار زررب بسالسا وغن كم تجمرم كرايسيس جروب غليصلوم كرايسيس جروب استمالو بزوطو صحف أمونغو أسمران أديس هاوان زغبار زررب بسالسا وغن كم تجمرن علامه نايت زررب دمام تخاتاتالي مبصعاتات كخونن ኢትዮጵያ ከም ዘይትወረር ቃል በመእታው ዴን ሃገራት ኣብ ጉዳይ ሕድሕድ ምትእታው ደው ከብላ ቃል ከኣትዋን ከምኡውን ክልቴን ብጎኒ ዝግበር ተቃዋምቲ ምድጋፍ ጠጠው ከብላን እዚ ድማ ከመይ ገይረን ሓደጋታት ከይብርኽ ኣብ ትሕቲ ቁፅፅር ከም ዝገብራ ክዛረባ ከም ዝኽእላ ሓቢሩሎም ነዚ ለዘብ ዝመርሓ ሃገራት ድማ ቻይና ስዑድ ዓረብን ከምኡውን ኣብ ቀረባ እዋን ኣብ ሞንጎ ኢትዮጵያን ሶማልን ሕውት ሽምግልና ዘካየደት ቱርኪ ፕሬዝዳንት ነበር ኡሁሩ ኬንያታ ተሳትፍ ከም ዝኾነት ተፈሊጡ كلهم أبتو زبا تقداسنا سلوم أمريكا حالتات أوروبان هجرات وشمت عربن قروابتي أهجرات حاوسهم تجافك قبرو تسوي لهم قال حابريتا بانكي نقدي إثيوبيا ديستريكت مغلم نستقام محبرسة مسلم أبي صحفة قدات سلمنا تقراي سنسرعات مكفال مادي صدقاء يسالت اللهم اتي بانكي حسرا مقاوت كل 12 عام تمرت حبرت نسناي تقوار أب رمضان بزبلة إمام بمغنيات مبل حرش حنا 446 توم رمضان نبيتن حامسان ستقامو نبرتي كتما مغلن كبابي أنتخونو تختلت امنة سلمنا استفلاليو نمقويز وعلو حاجزات أبركي سلوم حزون زيناتات دقامات ميديا يقتلولهم اوديتن قوتصرن محبر غازطኛታት እቲ محبر ካብ ሓደጋ ምብትታን ክድሕነ ጻውዒት ኣቕሪቡሎም እቲ ኦዲትን قوتصرن محبر غازطኛታት ሚድያታት ሽፋን ሚድያ ንክውሃብ ኣብ ጸውዑ ጻውዒት ኣብ 2012 ዓም ተምረት ብደንቢ ቢሮ ፍትሒ ዘጣየሸ محبر غازطኛታት ትግራይ ከዓሞም ዝግቦም ብርክት ዝበሉ ሙያውን ህዝባውን ለእኽቶ ኣይዕወተን ዝበለ ኮይኑ ኣብ መወዳእታ ወርሕ 2016 ዓም ተምረት ካላይ ጉባኤ ብምክያድ ዋላውን حدشتي أمرار حان تمرتم رئيس راح يكسرح هيكالن كبل قليصلهم وسخو دما تصبيت تغبردو موياون حزباون حلافنت كفصمو يترف بش منبر بحالوات زيل خوينو تعرفو بموال ملا غازطኛታት ትግራይ ደገፍትን ፈተውትን ጋዜጠኝነትን ሚድያን ትግራይ ማሕበር ጋዜጠኛታት ትግራይ ኣብ ሓደጋ መፍራስን መበተታንን ከም ዘሎ ፈሊጦም ማሕበሮም ከድሕኑን ከጠናኽሮን ዝዓለመ መጽዋዕታን ለቦዋን በሚድያታት አቢሉ ጋዜጣው መግለጺ ሎሚ ይብሎም كعب زيناتات وصعدما ኣብ ማያንማርን ታይላንድን ብዘጋጠመ ምንቅጥቃጥ መሬት ቁጥሪ ህይወቶም ዝሓለፈ ሰባት ልዕሊ 1000 ከም ዝበጽሐ ተገሊጹሎም ኣብ ማያንማርን ታይላንድን ብዝበጽሐ ሓደጋ ምንቅጥቃጥ መሬት ልዕሊ 1000 ሰባት ከም ዝሞቱ ዝጠቀሰ ዘጋርዲያን መንግስቲ ማያንማር ሓገዝ ወጻኢ ምሕታቱ ጸብጺቡሎም ኣብ ግርባብቲ ሃገራት ታይላንድን ማያንማርን ብዘጋጠመ 7.7 ሬክታር ስኬል ክብደት ዘለዎ ምንቅጥቃጥ መሬት ከቢድ ሓደጋ መብጽሑ ጸብጸበ ቢቢሲ ብግዱም ካብ ዓቕሚ መንግስቲ ማያንማር نلعلي بمخانم ቻይናውያን አባላት ህይወት ምድሓን ንሓገዝ ምእታዎም አፍሊጥሎም ወታደራዊ መንግስቲ ማያንማር ኣብ 6 ግዛታት ተሃገር ድንጋገ ህጹጽዋን ዘውጽ እንትኸውን መንግስቲ ታይላንድ ውን ኣብ ውሽጢ ህንጻታት ዝተደፈኑ ሰባት ንምውጻም ሰራዊት ሃገሩ ከም ዘዋፈረ አፍሊጥሎም በሰንኪ ግጭት ሕድሕድ ኣብ ማያንማር ዘሎ ኩነታት ብንጹር ንምፍላጥ ከም ሰጸገመ ዘፍለጠ ማሕበር ቀይሕ መስቀል ተሃገር መራኸብታት ኃይል መብራህቲ በሰንኪ ምቅጥቃጥ መሬት ስለዝተቋራረጸም ብጽጽ ሓገዝ ንምሃብ ከም ዝተጸገመ ዕላው
ነይሩሎም ዓበይቲ ህንጻታት ተገማሚዖም እንትፈርሱም ከባብታት ብዶሮና ክሽፈን ምርኣይ ክብደት እቲ ሓደጋ ዘመላኽት ምዃኑ ዘብርሀ ማሕበር ቀይሕ መስቀል ኣብ ልዕሊ ሰብን ንብረትን ከቢድ ጉድኣት ከም ዘብጽሕም ኣብ ፈላማይ ጸብጻቡ ኣፍሊጡሎ ክሳብ ሕዚ ልዕሊ 1,000 ሰባት ኣብ ክልቴን ሃገራት ከም ዝሞቱ ዝጸብጸበ ዘጋርዲያን ብሰንኪ ውግእ ሕድሕድ ኣብ ስቃይ ዝርከብ ህዝቢ ማያንማር ብዘጋጥሞ ተወሳኺ ሓደጋ ልዕሊ ዓቕሚ መንግስቲ ኮይኑዎ ምህላው ኣፍሊጡሎም ኣብ መወዳእታ ድማ ኣሜሪካ ኣብ ልዕሊ ዕጡቃት ሁቲ 40 ቦታታት ከበድቲ ደብዳባት ኣካይዳ ኣሜሪካ ኣብ ልዕሊ ዕጡቃት ሁቲ ተካይዶ ዘላ ደብዳብ ብምሕያል ካብ USS ሃሪ ኤስ ትሩማን ዝተባሃለ ኣብ ቀይሕ ባሕሪ ሰፊራ ዘላ ናይ ውግእ መርከብ ብምብጋስ ኣብ 40 ቦታታት ከበድቲ ደብዳባት ኣካይዳላ USS ሃሪ ኤስ ትሩማን መርከብ 5,000 ሰራሕተኛታት ዝሓዘትን 330 ሜትሮ ንውሓት ዘለዋ ልዕሊ 100,000 ኪሎግራም ክብደት ጽዕነት ኣጽዋር ትሽከምን እንተነኣሰውን 20 ዓመታት ብዘይ ምንም ነዳዲ ሓይሊ ብኒኩለር ሓይሊ ጥራሕ ትሰርሕ መርከብ ኮይና ልዕሊ 9 ናይ ውግእ ኣውሮፕላናት እናተልዓላን እናዓረፋን ጥቃዓት ክትፍጽም ትኽእል ዓርሰ ምክልኻል ሲስተም እውን ዝተገጠመላ ምልክት ብሄራዊ ባንዴራ ኣሜሪካ ዝኾነት ናይ ውግእ መርከብ ከም ዝኾነት እውን ይፍለጥ እዩ ክብራትን ፍትዋትን ተኸታተልቲ ዳኣማት ሚድያ ሎሚ ዝተዳለዉ ሓደሽቲ ነገደስን ሓበሬታታት ነዞም ዝተኸታተልኩሞም ይመስሉ ነይሮም ነሰናይ ምክታልኩም ድማ ዜና ኢና ነመስግን ሰላም